ኣሕዋትና ሄይር እዩ። ርሑስ በዓል ፋሲካ ንኣመንቲ ክርስትና፣ ብሩኽ ጾመ ረመዳን ንኣመንቲ ምስልምና ክኾነልኩም ይምነ። ዘመናውን ባህላውን ፍርያት ናትና ሄይር ዘተኣማምን ብቕዓትን ውሕስነትን ዝውንን እዩ። ንኹሉ ፍርያት ናትና ሄይር ኣብ ካናዳን ኣሜሪካን ብኣማዞን USA ጠለባትኩም ኣቕርቡ። ኣብ ኤውሮጳ፣ እስራኤልን ኣውስትራልያን በዚ ኣብ ስክሪን ዘሎ ኣድራሻ ብቐሊሉ ክትረኽብዎ ትኽእሉ። ናትና ሄይር፣ ርሑስ በዓል ፋሲካን ብሩኽ ጾመ ረመዳንን ክኾነልኩም ይምነ። ናትና ሄይር፣ መጸበቒ ኩሉ። ኣብዚ በዓል፣ ኣብዚ ኣውደ ዓመት ዝቕዳሕ ባህጊ ኣለና ካብ ህድሞና ነባሪት። መሶብ ጥበብ፣ መሶብ ግጥምን ዜማን፣ መሶብ ፊልም፣ ትልሂትን ድራማን። ብምኩራት ሰብ ጥበብ፣ ብክኢላታት ዝዋሕለለ፣ ኣብ ቻነልኩም ኣብ ህድሞና ነባሪት ኣሎ ከይጎደለ። ሰላም ሰላም፣ ኣብ ዘለኹሞ ነዚ መደብ ትከታተሉ ዘለኹም ዝኸበርኩምን ዝኸበርክን ተዓዘብትና፣ ሕጂ እውን ደጊምና ኣብ ዘለኹሞ ሰላምን ጥዕናን ክኾነልኩም እንዳተመነና፣ ከምቲ ኣብ ዝሓለፈ መደብ ዝረኣኹሞ፣ ንሎሚ እውን ፍልይ ዝበለ መደብ ሒዝናልኩም መጺና ኣለና። ካብኡ ዝተፈለየ ነገር ከኣ፣ ሓፍትና ስነጥበባዊት መረብ እስቲፋኖስ ኣብ ዝሓለፈ ብናይ ጥዕና ምኽንያት ኣይነበረትን። ሎሚ ግን ፍሉይን ሓድሽን መደብ ሒዛ ምሳና ቀሪባ ኣላ። ነዚ ትከታተልዎ ዘለኹም መደብ ኣዳለውቲ ከኣ ኤረና ኣፈወርቂ፣ መረብ እስጢፋኖስ፣ ከምኡውን ሃንበለ ጾም ኢና። ደጊምና ደጋጊምና ኣብ ዘለኹሞ ሰላም ንምነ። እዚ ትከታተልዎ ዘለኹም ምኽንያት ኣውደ ዓመት ዝተገብረ ከኣ ካብ ህድሞና ነባሪት እዩ። መደብና ገና ቀጻሊ እዩ። ደጊምና ደጋጊምና ርሑስ ኣውደ ዓመት ክንብለኩም ንደሊ ካብ ህድሞና ነባሪት። ጾመ ልጋምና ፈቲሑ ናብዚ ክቡር በዓል ዘብጽሐና ልዑል እግዚኣብሄር ምስጋና ይኹኖ እንዳበልና፣ ሕጂ እውን ደጊምና ደጋጊምና ርሑስ በዓል ትንሳኤ። ደጊምና ሰላም ሰላም፣ ኣብ ዘለኹሞ ርሑስ በዓል ክኾነልኩም እንዳተመነና፣ ሕጂ እውን ከምቲ ልሙድ ናብ ሓደ ቦታ መጺና ኣለና። ኤሩ፣ ናበይ ኢና መጺና ዘለና? ናብ ሓደ ብዙሓት ስነ ጥበባውያን ዘፍረየት ስድራ ኢና መጺና ዘለና። ናብ ሓደ ስነ ጥበባውያን ወይ ስጋብ ክልተ ዝበጽሑ ኢና ስጋብ ሕጂ በጺሕና። ሕጂ ግን ብዙሓት ስነ ጥበባውያን ናብ ዘፍረየት ስድራ ኢና ርሑስ ኣውደ ዓመት ክንብሎም መጺና ዘለና። ደጊምና ደጋጊምና ርሑስ ኣውደ ዓመት ኣብ ውሽጥን ኣብ ደገን ኣብ ምክልኻል ሃገርን ዘለኹም። ሕጂ እውን ከምዚ ክገልጽዎ ዝጸንሑ ናብ ብዙሓት ስነ ጥበባውያን ዘፍረየት ስድራ ኢና መጺና ዘለና። ከምቲ ናይ ኩሉ ግዜ ሽም መን ምዃኑ መን ምዃኖም ኣይንነግሮም ኢና። ኣይንዛረብ። ኣይንነግሮም ኢና። ሰላም ሰላም። ርሑስ ኣውደ ዓመት። ርሑስ ኣውደ ዓመት። ቶሚ፣ ቶሚ፣ ቶሚ። ከመይ? ከመይ፣ ደሓን ዶ? ርሑስ በዓል፣ ርሑስ በዓል ቶሚ። ርሑስ ኣውደ ዓመት ኣሕቢሩ፣ ርሑስ ኣውደ ዓመት። ከመይ? ደሓን ኢና፣ እግዚኣብሔር ይመስገን። እና ከመይ ኣሎ? ቤላ፣ ቤላ። ስራሕ ከመይ? ኣቦስቶ ቤላ። ምብጋስ ነብሲ ነገር ጽቡቕ ኣሎ። ደሓን እዩ፣ ኣብኡ መቸም። እሺ፣ ሕራይ፣ እሞ ንዑ ናይ እተው። ቶሚ ኣንበሳ። ሙሉእ ሽሙ ዶ? እወ፣ ሰብሲ ናበይ ናይ ገዛ መጺና ከም ዘለና ኣብቲ መእተዊ ከም ዝሓበርናዮ ተረቢጹ እዩ ዘሎ። ኣብ ግዜ ኣውደ ዓመት ካታ ምርባጽ ከሎም ዳመን ገዛ መጺና ከም ዘለና ሙሉእ ሽምካ ንገረና፣ ብሓደ ሰብ ክፈልጦ እዩ። ኦኬ፣ ብመጀመርያ ሽመይ ቶማስ ዮሃንስ እስቲፋኖስ ይበሃል። ሓው በዓል ሰምሃር ደናይት። ብምቕጻል ንኹላትኩም ርሑስ ኣውደ ዓመት እምነየልኩም። ብሓፈሻዊ ኸኣ ንህድሞና ኢንተርቴይንመንት ከምዚ ገይሩ ሓፈሻዊ ምብጻሕ ዝገበረ ቴንክ ዩ ይብል። እንኳዕ ደሓን ካብ መጻኹም ደጊመ። እንዳ ስነ ጥበባዊ ዮሃንስ እስቲፋኖስ ኢና መጺና ዘለና በዚ ኣጋጣሚ። ቶማስ ከኣ ውልዶ ስነ ጥበባዊ ብዙሕ ተስፋ ዘለዎ ወዲ ንዮሃንስ እስቲፋኖስ ንእሽተይ ውላዱ እዩ። በዚ ኣጋጣሚ ርሑስ ኣውደ ዓመት ምስ ብምሉኦም ስድራ ቤትካ፣ ፈተውትኻ። እዚ ከኣ መግለጺ ሓጎስና ርሑስ ኣውደ ዓመት ክንብለካ ንደሊ። Thank you, thank you. ቶሚ ሓወይ። Thank you. ምስዞም ትሪኦም ዘለኻ ኣሕዋተይ ኮይነ እዚ መደብ እዚ ካብ ህድሞና ነባሪት እዩ ዝፍኖ ዘሎ። ርሑስ ኣውደ ዓመት ንብምሉእኹም። ቶሚ፣ እሱ ጥራሕ ኣይኮነን፣ እዚኣ እውን ናይ መእተዊ ገዛ። ኦኬ፣ ቴንክ ዩ። ናይ ኣውደ ዓመት። ቴንክ ዩ ኤረና ሓፍተይ፣ ቴንክ ዩ። ነናትካ ተኾይኑ ኣነ ከዓ ካብ ህድሞና ነባሪት ስለ ዝመፀና ናይ ህድሞና ነባሪት ፅቡቕ ህድሞ ስእሊ ዘለዋ ካርተሊና እዚኣ ንዓኻ። እሺ፣ ቶሚ፣ ቴንክ ዩ፣ ምክንያቱ ቴንክ ዩ፣ ኣውደ ዓመት፣ ርሑስ ኣውደ ዓመት ይግበረልካ። ኣሜን። ከምኡውን ኣይወደን ናይ ህድሞና ነባሪት ጊፍት መስለኒ። እዛ ትረኣየካ ደላ በጊዕ ከዓ ናይ ኣውደ ዓመት መሕለፊ ካብ ህድሞና ነባሪት መፂኣትካ ዘላ ንዓኻን ንዞም ስነ ጥበባውያን ስድራኻን ርሑስ ኣውደ ዓመት ይግበረልኩም። ኦኬ፣ ቴንክ ዩ። ንዓኹም የመስግነኩም ከምዚ ኢልኩም ናባይ መፂኹም፣ ከምዚ ዓይነት መፂኹም ሳፕራይዝ ክትገብሩኒ እሞ ኸዓ ብዙሕ ነገር ዝሰራሕክዎ ዘይብለይ እሞ ኸዓ ከም ጀማሪ መጠን ከም ዓቢ ነገር ብስም ኣምላኽ የመስግነኩም ማለት እዩ። ክብሪ ኣብካ። ነዚ ነገር እዚ መግለፂ የብለይ፣ ምሻሎ ቃላት ይሓፅረኒ ክገልፆ ማለት እዩ። ከም ናይ ኣቦኻን ናይ ኣሕዋትካን ተመክሮ በቲ ሞያኻ ጌርካ ከተመስግኖ ኢኻ ንሰብ። እወ። እዛ ንስኻ ተሓጒስካያ ዘለኻ ሰብ እውን ንስኻ ሓደ ውልዳዊ ሉሎ ስነ ጥበባዊ መምፃእካ በዚ ኣጋጣሚ ተሓጒሱ ከም ዘሎ ርዱእ እዩ። ስለምንታይ ነዚ ሞያ ትትክኦ ስለ ዘለኻ። ደጊምና ደጋጊምና ከዓ ርሑስ ኣውደ ዓመት ንዓኻ ንስድራኻ። በዓል ይግበረልካ። ኦኬ፣ ኣሜን። ቴንክ ዩ። ቶሚ፣ ኣብ እንዳ ስነ ጥበበኛታት ኢና ዘለና። ኣብ እንዳ ስነ ጥበበኛ ዮሃንስ እስቲፋኖስ መበል ክንደይ ውሉድ ኢኻ? ኣነ መበል ሻድሻይ ይኸውን ኣለኹ ማለት እዩ። ኦኬ፣ ሕሳስ ልደ ወላ ምንኣስ ኣላ? ኖ፣ ኖ፣ ምንኣስ ኣላትኒ ሓንቲ። ፅቡቅ፣ ፅቡቅ። ቶሚ ሓወይ፣ ሕጂ ስነ ጥበብ ትጅምር ኣለኻ፣ ከምኡ እውን ሰሚዕና ክትነግረና እውን ፀኒሕካ። ሕጂ ካብ ስነ ጥበባውያን ኣሕዋትካ ዳናይትን ሰምሃር ዮሃንስን ዝነኣስካ ኢኻ። ካብ ክልቲኤን ንመን ተድንቕ? ኣሕዋትካ እየን፣ ክትፈላልየን ኣይትኽእልን ኢኻ፣ ግን ግድን ሓንቲ ናትካስ ተድንቕ ኣላትካ። ንመን ተድንቕ? ወይ እውን መን እያ ፅልዋ ገይራትልካ? ኣቦኻ ድዩ ፅልዋ ገይርልካ? ሰምሃር ድያ ዋላስ ዳናይት? ክስታይ እዚ ሓፈሻዊ እቲ ወላዲ እንድዩ ዝጥርንፎ ኩሉ ነገር ማለት እሱ እዩ the best way ማለት እዩ ንዓኻ መንገዲ ከርእየካ ማለት እዩ። ኣነ እኮ ኣብ ከምዚ በፂሐ ኣይብልን እየ፣ ግን I hope ከምዚ ነገራት ክሰርሕ ዝገበርክዎ ወይ ዝሰራሕናዮ ብሓንሳእ ደርፊ ኣሎ። I hope ኣብ ቀረባ ግዜ ከዓ ናብ ሰማዕቲ ክንፍንዎ ማለት እዩ። ክተስምዓና ኣይትኽእልን ኢኻ ሓንቲ? ኦኬ፣ ከመይ ካብ ናተይ ቀዳማይ ዋላ ሕቶ ይመለስካለይ። እዋ። ኦኬ። ዕንክሊል እንዲ ሓሊፉ ኣነ እውን ኣባይ ክመጽእ ሓሲበ። መጀመርያ እታ ሕቶ መልሰልና እሞ ሸኻ። ኦኬ፣ ሓንቲ ንእሽተይ ካብ ደርፊ። ደናይትን ካብ ሰምሃርን እንዲ ኢልክኒ? እወ። እወ፣ ሕጂ ካብ ክልተ ዓይንኻስ ኣየናይ ይሕሸካ ትብል ኣለኹ ማለት እዩ። ንዓይሲ ዝሓቶ ከምኡ እያ። የማናይን ጸጋማይ ዓይንኻሲ ኣየናይ ይሕሸካ? ክልቲኡ ዓይነይ ዓይነይ ንዓይ። እዚኣ ተጠፊኣ እቲ ሓንቲ ዓይነይ እያ፣ እቲ ሓንቲ ኸዓ ዓይነይ እያ። ስለዚ ንኽልቲኤን ብማዕረ ማዕረ እየ ዝርእየን ማለት እዩ። ንሕና እውን ንኽልቲኤን ብማዕረ ኢና ብማዕረ ኢና ንፈትወን። ጽቡቕ። ሕጂ ካብቲ ሓለይቲ እውን ሓይተካ ነይረ። ደርፊ ከስምዓና እዩ ምሽ? እወ። ቅድምሲ ኣነ እውን ኣብዚ ቦታ ክንመጽእ ከለና ቀዳማይ ነገር ተሓጎስክዎ ከም ንእሽተይ መጠን እታ ኩሉ ሰብ ካብኣ ዝጽበያ ነገር እቲ ናይ ባባኻ ደርፊ ብባባኻ ጥራይ ተደሪፉ ከይተርፍ ንስኻ እውን ሪሚክስ ጌርካ ናብ ዝለዓለ ደረጃ ከተብጽሖ ከም ዝፈተንካ ዕላል ሰሚዐ ኣለኹ። ሓቀይ ዶ ሓቀይ ቅድም ኣረጋግጸኒ። ጽቡቕ ኣለኻ። ሪሚክስ ጌርካ ኣለኻ። እወ። ያ ሓቀይ ኣለኻ ማለት እዩ። እሞ ሕጂ እውን ኣይትህደም ከተስምዓና ጽቢቕ ኣለ። እሺ፣ ሕራይ ከስምዓኩም እየ ንዓኹም ዘይኮነ ደኣ እሞ። Thank you። የቐንየልና። ኦኬ። ካብተን ናይ ባባ ከስምዓኩም ማለት እዩ። ሪሚክስ ገበርካ ኣለኻ። ካብተን ንስኻ ደስ ዝብለካ። ኦኬ። ልበይ ማዓዱለይ፣ ማዓዱለይ፣ ልበይ ማዓዱለይ። ሰፈር ፍቕሪ ኮይኑ፣ ፍቕሪ ኮይኑ፣ ንዑ ለመኑለይ። ዝሓለፈ ኣክል ይኣኽለኒ፣ ተኣበድ በሉለይ። ልበይ ማዓዱለይ፣ ማዓዱለይ፣ ልበይ ማዓዱለይ። ሰፈር ፍቕሪ ኮይኑ፣ ፍቕሪ ኮይኑ፣ ንዑ ለመኑለይ። ዝሓለፈ ኣክል ይኣኽለኒ፣ ተኣበድ በሉለይ። ኣርሒቐ እኳ ከይሃድም፣ ኣብ ኩሉ እዩ ሰፈሩ። እንታይ ምግባር ሕሸኒ፣ ደሓር መሓዋሩ። መፍቶ ሕማም ኮይነ ኣነ ሳማሲኡ፣ ዓጽሚ ስጋይ መኖ ኩሉ። ኩሉ ተወዲኡ። ቴንክ ዩ። ብጣዕሚ ብጣዕሚ ግሬት። ኣነ ካብ ትፅቢት የውፃእካ። ብእውነት ሓወይ ብጣዕሚ ኣይገድፈካን እየ ከምዚኣ ትኾን። ኣታ ኣጋኒንኩም ናባራ። ብእውነት ደሓን። ናብዚ ገዛ ነዞም ኩሎም ተዓዘብትና መሪሕና ናብዚ ገዛ ምምፃናስ ቶማስ ሓወይ ኣየሕፈርካና። ብጣዕሚ ክብሪ ዝግባእካ ሰብ እዩ። ግን ካብኡ ናብኡ ከዓ ኣነ ሻብ ናይ ሰብ ምርጫ ዳ ከይከውን እምበር ኣነ ናይ ባባኻ ደስ ትብለን ደርፊ እንታይ እያ? ምፅዋዕ ትብል ደርፊ ላ እሳ ተትጋብዛና ፍቃደኛ ኮንካ ማለት እዩ። ኣውደ ዓመት ንራደው ኣቢልናካ። ንሕና ከዓ ክንቅበለካ ኢና። ኣባር ሓኪምና ኣለና፣ ንቕበሎ ኢና ምሽ? እሞ ፈፈርቄና ንደርፋ ዲና? ኣነ ክሕግዘካ፣ ኣነ ትሕግዘኒ ኢኻ? ኣነ ምፅዋዕ ዝጀመርኩዋ ናብ ኣፍ ዓመት ገለ ከይስገረ። ኦኬ፣ ምጽዋዕ ንዙረት ምስታ ዝፈትዋ ጓል ተበገስና ጉዕዞ ምስ ተጥዑም ዕላል። ምጽዋዕ ንዙረት ምስታ ዝፈትዋ ጓል ተበገስና ጉዕዞ ምስ ተጥዑም ዕላል። ሕጂ ከዓ እቶም ሓወይ ካብ ናይ ኣቦኻ ወሪስና እንዲና ክንብሎም ፀኒሕና ንክቡራት ተዓዘብትና። ናትካ ደርፊ ከዓ ከተስምዓና ንእሽተይ ክንፅበ ኢና። እሺ፣ ሕራይ። መጀመርያ እታ ግጥሚ ናይ ጠዊሊ ገይርዋ፣ ዜማ ከዓ ኢሳቕ ማለት እዩ። ናብኣ ደሞ ከብለኩም። ዓጀባ። እሺ፣ ሕራይ። ኣብ ቀረባ እንዴ ንዓኺ ኣይክለለይን ኣባኺ ጥራይ ተመለስ ፍቕረይ ናፊቐ ኣለኹ ሕቑፍኺ። ኣነ እውን ክኢለዮ እምበር ተሳኺ እንዴቲ ብኣኺ። ከም ትምለሲ ካብቲ ዝኸድክዮ ከም ትብለኒ ኩሉ ፈቲነዮ። ይንዋሕ ይሕፀር ናባይ ከም ትመፂ ብተስፋ እንዴ ፀኒሐ ክትኣምኒ። ኾንዶ ኾን ኣይትበሊ ፍጹም ኣይረፈደን እግርኺ ደኣ እምበር ልብኺ እኮ ኣይከደን። ኣይፅብፅብኔ ዝሓለፈ በደላትኪ ገገዲፈ ጥራይ ንዒ ንዒ ፍቕረይ ተስፋ ሒዘስ ኣይረፈደን ይስዕረኒ ኣሎ ሓጎሰይ ዳግም በሪኻ ፋኑሰይ ይስዕረኒ ኣሎ ሓጎሰይ። ዋው፣ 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 ዋው። ብጣዕሚ ድምፅኻ ቶሚ። ብጣዕሚ ባባ ዮሃንስ ዋ፣ እዚ ኩሉ ተመክሮ እዚ ዋ፣ እተን ደቂ ኣንስትዮ ጥራይ ወሲድዎ ከይብል ሲ፣ ተካኢ ረኺብሎ ማለት እዩ። ተካኢ ረኺብሎ። መቸም ደሓን። ነይ፣ ብጣዕሚ ኣምላኽ ሓሳብ ልብኻ የስምረልካ። ኣሜን፣ ቴንክ ዩ። ኩልኹም ኣብ መላእ ዓለም ትርከቡ ነዚ መንእሰይ ከምዛ ዓይነት ካብዚ ሕጂ ጀሚሩ ከምዛ ዓይነት ቶን ናይ ድምፅን ወይ ከዓ ሕብሪ ድምፅን ወኒኑ ናባና ክቕልቀል እዚ ንዓና እውን ጸጋ እዩ። ምክንያቱ ነቲ ሞያ ዓብ ዕቤት እዩ። ብሙሉኣትኩም ኣብ ዘለኹም ምኾንኩም ነዚ ውልዶ ስነ ጥበባዊ ምትብባዕ ክትገብሩሉ፣ ኣጆኻ ክትብሎ፣ ምክንያቱ ናትኩም ኣጆኻ ኣበይ ከም ዘብፅሕ ንፈልጦ ኢና። ኣጆኻ ክትብሎ ብምክንያት ኣውደ ዓመት ብልቢ ክምሕፀነኩም ደሊ። ሓሳብ ልብኻ የስምረልካ። ኣሜን፣ ኣሜን። ቴንክ ዩ፣ ቀኒየለይ። ቴንክ ዩ፣ ቴንክ ዩ። ኣብ ስራሕካ ከዓ ዓወትና ኣሳልጥን። ኣሜን። ቴንክ ዩ፣ ቴንክ ዩ፣ ዳሕተይ፣ ቴንክ ዩ፣ ቀጽሎ። ቴንክ ዩ። እሺ። እቶም ሓወይ ሕጂ እውን ኣይዓገብናን፣ ተዓዘብትና እውን ዝዓገቡ ኣይመስልን እዮም ዘለዉ። ሕጂ እውን ክትውስኸና እየ ዝብሎ ዘለኹ እዩ። ጽቡቅ፣ ጽቡቅ። ናይ ኣቦኻ ኣስሚዕኻና፣ ናትካ እውን ኣስሚዕኻና። ሕጂ ከዓ ካብ ናይ ኣሕዋት። ካብ ናይ ኣሕዋት እውን ወይ ሓንቲ ወላ ደሓን፣ ወላ ናይ ሓንቲ ደሓን። ኦኬ፣ ደሓን ምረጻ በላ ባዕልኺ ደሓን። ዳናይት እኮ ኣብዚ ምሳና ስለ ዘላ፣ ናይ ሰምሃር ከማልሳ። ኦኬ፣ ያ፣ ከማልሳ። ቴንክ ዩ፣ ቴንክ ዩ፣ ቴንክ ዩ። ናተይ ምርጫ ሰብ። ንዓባ ከም ድላይካ ኣይትግበሮ፣ ሓንሳብ ንስዕረትካ ትርሮ፣ ትማሊ ዝተዓበኻሉ ፍቕሪ ከመይ ኢልካ ትምነዮ ብሃውሪ። ኣሄ፣ ኦሆ፣ የፍቅረካን ኢለ ሓንሳብ ምስ ኣድመፅኩ፣ ከም ሄዋን ከማን ዓይነይ ዘይሓስኹ፣ ዘይሓስኹ። ፍረ ፍቕረይ ግና ትዕቢት ተገዚመ፣ ሕምም ኢለ ሽዑ ልበይ ሓሚመ፣ ልበይ፣ ልበይ ሓሚመ። ዋ፣ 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 ዋ። Thank you, ቶሚ ሓወይ። Thank you. Thank you. እታ ደርፊ ናይ ጓል ክላስ ተደንግፀካ ምስ ዋላ እሱ እናደረፈ ከሎ። That's great፣ በቃ፣ great፣ ብጣዕሚ፣ ብጣዕሚ። የቐንየልና ቶሚ ሓወይ፣ ብጣዕሚ እየ ዘመስግነካ። ኣነ ጥራሕ ዘይኮንኩ ተዓዘብቲ እውን ከማና ተመስግንዎ ዘለኹም ኮይኑ ይስማዓኒ። ብርግፅ እውን ምስጋና ዝግብኦ እዩ፣ ምትብባዕ እውን ዝግብኦ እዩ። የቐንየልና ቶሚ ሓወይ። ያ፣ ንእግረ መንገደይ ከዓ እንታይ ክብል ደልየ፣ ዝኸበርኩምን ዝኸበርክን ተዓዘብቲ፣ እዚ ንሪኦ ዘለና ድምፃዊ እንታይ ከም ዘድልዮ ኣንቲ ኣቐዲመ ተዛሪበ ነይረ እየ። ብዛዕባ እዚ መንእሰይ ዘለኩም ርእይቶ ከም ንእሽተይ መጠን ከዓ ክተመሓላልፉ ትኽእሉ፣ ዋላ እቶም ተራ ሰባት ዘይኮንኩም፣ ዋላ ስነ ጥበባውያን ዝኾንኩም ኣብ መላእ ዓለም ትርከቡ፣ ተመክሮኹምን ንዕኡ ዘገድሶ ምኽርታትን ኣብ ኮመንት ተፅሑፉልና ብጣዕሚ ደስ ምበለና እዩ። ፐርሰናል ብዛዕባ፣ ዋላ ብዛዕባኡ ማለት እየ። ንዕኡስ ኣርባዓ ምኾነ። ቶማስ ሓወይ ብጣዕሚ ተሓጒስና ኣለና። Thank you። Thank you, thank you. ዮሃንስ ኮንካና። Thank you. Thank you፣ ኣነ ሓወይ፣ thank you። በቃ፣ ዝኸበርኩም ተኸታተልትና፣ ከምቲ ትሪእዎ ዘለኹም እዛ ፋሚሊ እዚኣ መቸም ብዙሕ ዓይነት ስነ ጥበባውያን ዘፍረየት እያ። ቶማስ ሰምሃር ዳናይት፣ ከምኡ ድማ ዮሃንስ እስቲፋኖስ ወላዲኦም፣ ኣዝዮም ደስ ዝብሉኻ ፋሚሊ እዮም። ኣብ ገዝኦም መፂና ኣለና። ብናይ ኣውደ ዓመት ንብምሉእኹም ርሑስ ኣውደ ዓመት እንዳበልና፣ ሕጂ ድማ ንቶማስ በዚ ኣጋጣሚ ክትሕልፎ ትደሊ ናብ ተዓዘብትኻ ወይ እውን እንታይ መልእኽቲ ናይ ዮሃና ናይ ርሑስ ኣውደ ዓመት? ኦኬ፣ ብመጀመርያ ደጊመ የቐንየለይ ይብላኩም ማለት እዩ ንኹላትኩም። መጀመርያ ነቲ ክቡር ኣምላኽ ኣብዚ ንኽበጽሕ ዝሓገዘንን ዝገበረንን ክብርን ምስጋናን ንዕኡ ማለት እዩ። ቀጺለ ድማ ኣብ ትሕቲ ፈጣሪ ንስድራይ፣ ነቦይ ዮሃንስ እስቲፋኖስ፣ ነደይ ኣልማዝ ግርማይ፣ ከምዚ ገይሮም ንዓይ ኬር ገይሮም ኣብዚ ደረጃ ዘብጽሑኒ ቴንክ ይብሎም። ደጊመ ደጋጊመ ኸኣ ርሑስ ኣውደ ኣመት ይብሎም ማለት እዩ። ከምኡውን ንመላእ ህዝቢ ኤርትራ ርሑስ ኣውደ ኣመት፣ እንኳዕ ጸግመ ልጓም ፈታሓልካ ኸኣ ይብሎም ማለት እዩ። ኣሜን ቶሚ። እሞ ሕቶታት ኣለዋና ገለ ገለ ተሓተትና ከመይ? ይተሓተቱ? ካብ ሕቶታት ንቶማስ ኣነ በቃ ድረፈልና ጥራሕ። ልዕሊ ሕቶታቱ። ሓቀ፣ ሓቀ። ኣነ ኸዓ ልዕሊ ደርፉ ዕላሉ፣ ልዕሊ ዕላሉ ኸዓ ደርፉ፣ ልዕሊ ኩሉ እንታይ ደስ ኢሉኒ፣ ከም ስነ ጥበባዊ መጠንሲ ናቲ እቲ ናይ ኣመላልሱ ፖላይትነስ፣ ከምቲ ዓንቶ እያ ቀዲምና ብዛዕባ ስነ ጥበባውያን ክንብሎ ዝወዓልና እዩ። ገለ ገለ ሕቶታት ሓቲትና እውን ገለ ነገር ተወሰድናስ ኣይፈለጥን እየ ድብል። ሓቅኻ። ኣብቲ ናቱ። ቀጽል። ሓታት ሓሚማዊ። ሕራይ ቶማስ ሓወይ፣ መች ከምዚ ክንብሎ ጽናሕና፣ ድምፁ ብጣዕሚ እዩ ጥዑም። ዋላ እቲ ናቱ ማይንድሰት ናይ ኣተሓሳስብኡ ውፅኢትካ ደስ ይብለካ ድዩ? ገለ ተላፋለፍ ኮይለ እንደ ሓሲበ፣ ገለ ተኻዕተካ ሓሲበ። ፍቓደኛ ዲኻ? እዋ። እንታይ ደልየ ምሳካ ቶማስ ሓወይ? ንስኻ ናብዚ ስድራ ቤትካ ዘለዎ ሞያ ትኣቱ ምህላውካ፣ እሞ ኸዓ ብፍላይ ድማ ኣብ ዓውደ ደርፊ፣ ስድራኻን ኣሕዋትካን ኣብዚ ሞያ ብምህላው፣ ምሳኻ ናብቲ ሞያ ትኣቱ ብምህላውካ፣ እንታይ ይስምዓካ ወይ እንታይ ረብሓ ረኺብካሉ ኢልካ ትሓስብ? እዎ፣ ብመጀመርያ ኩሉ ነገር ትገብሮ ወይ ትሓስቦ ካብ ስድራኻ እዩ ዝጅምር። መጀመርያ ዋላ እቲ ኣተኣላልያ ማለት እዩ። ሕጂ ንኣብነት ኣብ ገዛ ሲ ኣነ ሰምሃር ሓፍተይ እንድሕር ክትደርፍ ርእያ ሲ ገለ ንእሽተይ ክቐንየ፣ ኣነ ኸ እንተ ኮይኑ ገለ ዘይፍትን ገለ ትብል። ገለ ክገብር ተሪእኻያ ኸዓ እቲ ሓደ ሓውኻ፣ ዋእ፣ ከም ናቱ ኸዓ እስከ ክፍትን ገለ ትብል። እቲ ተውህቦ ኣሎ ድዩ የለን፣ እሱ ኣብ ናይ ኣምላኽ ነገር እዩ፣ ከምዚ እንታይ ይበሃል ክህልወካ ማለት እዩ። ግን ካብ ገዛኻ እዩ ዝብገስ ኩሉ ሻዕ። ስለዚ ኣነ ኣብ ገዛ ወይ ባባ ከምዚ ፕራክቲስ ወይ ትሬን ክገብር ከሎ ንዑ ይርኢ እሞ ገለ ነገር ከዓ ካብኡ ትሰርቕ ማለት ትልቃሕ ካብኡ። ስለዚ መኽሰብ ኣለዎ፣ ንሶም ኣብቲ ዓውዲ ንምፅንሑ ንዓኻስ ልቃሕ፣ እወ፣ መኽሰብ ኣለዎ ማለት እዩ። መኽሰብ ኣለዎ። ስለዚ ኣብቲ ገለ ነገርሲ ከሲበ ኣለኹ ማለት እዩ። ካብ ዜሮ ነገርሲ ተበገሰ ነገር ኣይኮነን ማለት እዩ። ኣነ እኮ ብድምፅኻ ብጣዕሚ እንደ ተመሲጠ ዘለኹ፣ እዚኦም እውን ንሪኦም ኣለኹ። ወፂና ንሳዕስዕ ክብሉን እንድዮም ኣብ ገለ ወሲዶም፣ ምሽ? ሕጂ ቀጽሎ፣ ብቕዓት እውን ኣለካ ብዘይ ቀልዓለም። ንሕና ሰኒ ኢልናካ ኣለና። ሰለስቴና ሰኒ፣ ምሽ? ሕጂ ቶሚ ሓወይ፣ እዚ ካብ ዓይነታት ሙዚቃ፣ መሳርሒ ሙዚቃ ትመልኮ ኣለካ ድዩ? እወ። ወይ ትፃወቶ፣ ትጥቀመሉ? ክራር እፃወት እየ። ካብ ናይ ባባ ዘላመደኒ ማለት እዩ። ሕጂ እውን ኣብ ፅቡቕ ደረጃ ኣለኹ። ኪቦርድ እውን ከምኡ ደሓን እዩ ኪቦርድ። እዚአን ክልቲአን። እዚአን ክልቲአን ጥራይ እየን ዘለዋኒ ማለት እዩ። ኣዝዩ ብዙሕ ምሁር። እሞ እንታይ ብትምህርትኻ ኣሰኒኻሉ ዲኻ ዋላስ እወ። ብተመክሮ ጥራሕ? እቲ ክራር እኮ ባባ ብዘርእየኒ፣ እቲ ኪቦርድ ግን ብትምህርቲ እዩ ማለት እዩ። ጽቡቕ። ዝበለጸ ነገር እሱ እዩ። ሕቶ ንእሽተይ ክውስኸልካ እየ። ግጥምን ዜማን ትፍትን ዶ? እንድሕር ክራር ከራራይ ኮይንካስ ዜማ ኣብ ዜማ ትገብር ኢኻ? እወ። ግጥሚ እኮ ብዙሕ ኣይኮንኩን፣ ኣብ ዜማ ግን እወ ይገብር እየ፣ ይፍትን እየ፣ ይሰርሕ እየ ከዓ። ኣብዚ ናትካ ትሰርሖ ዘለኻ ብሕጂ ትገብር ኢኻ ምሽ? ብሕጂ ኣይ ሆፕ ክገብር ብሕጂ ማለት እዩ። ናተይ ዝገበርክዎ ኣሎ በይኑ ኣቐሚጠዮ ኣለኹ። ንበዓል ሰምሃር ገለ ከ ዝሃብካዮ? ንበዓል ሰምሃር የብለይ። ብሕጂ ይበል። ሕጂ እንድሕሪ ቤላ ምስ መፀ እኮ ቴሌፎን ርብሸ እየ። ኦኬ፣ ኣነ ኸ እንታይ ክብለካ ደልየ፣ ከም ቶማስ፣ ከም ሓድሽን እሞ ኸዓ ካብ ስነ ጥበባውያን ስድራ ከም ምውፃእካ መጠንሲ ቀሊል ነገር ኣይኮነን። ወላ እታ ናይ ባባኻን ናይ ኣባሓጎኻን ሽም ለጊብካ ሒዝካ ክትወፅእ ከለኻስ ቀሊል ኣይኮነን። ሰው ህዝቢ ብኸመይ ዓይኒ ክጥምተካን ክፅበየካን ምዃኑ ርዱእ እንድዩ። ሰብ ካባኻ እንታይ ከም ዝፅበ ፈሊጥካ እንታይ ኢኻ ክትገብር? እወ፣ መጀመርያ ልዕሊ ኩሉ ትሕትና እንድዩ ንሰብ ዘምህሮ ማለት እዩ። ትሒትካ ተኸይድካሲ ትዕወት ኢኻ ዝብል ኣረኣእያ ኣለኒ ንዓይ ማለት እዩ። ስለዚ ትሒተ ተኸይደ በቲ ዘለኒ ሞያ ዋላ ይንኣስ ደኣ እምበር ኩሉ ሻዕ ዓብዪ ኢሉ ይጅመር እዩ ዝኾነ ነገር። ካብ ንእሽተይ ኢኻ ቤዝ ኣለዎ፣ ኣጌን ናብቲ ላዕሊ ትኸይድ ማለት እዩ። ስለዚ ካብቲ ንእሽተይ ጀሚረሲ ኣብ ዝለዓለ ደረጃ ንኽበፅሕሲ ክፅዕር እየ። እዚ ሕጂ ካባኻ ኣምላኽ ፊት ንፊት ንገሮም ካባኻ እንታይ ምፅበይ? ያ ምስክርነት። እወ፣ ሓንቲ ሪሜክስ ዝኾነት ደርፊ ኣላ ናይ ባባ ማለት እዩ፣ ዮሃንስ እስቲፋኖስ፣ ልበይ ማዕዱለይ ትብል። ካልኣይቲ ኸዓ ኣብ ቀረባ እንድየ ንዓኺ ትብል። እዚአን ክልቲአን ደርፊ ካባይ ክፅበዩ እዮም ማለት እዩ። ኣብ ቀረባ ግዜ። ፅቡቕ። ንሕና እውን ኣብ ቀረባ ግዜ ክንፅበየካ ኢና ማለት እዩ። እሺ። ኣሳልጦ ከዓ ንምነየልካ። ኣሜን። ቴንክ ዩ፣ ቴንክ ዩ። ግዜ ኣብ ስራሕኻ፣ ኣብ ጥዕናኻ፣ ኣብ ናይ ፋሚሊ ስራሕ፣ ኣብ ናይ ብምሉኡ ምሉእ ዓወትን ጥዕናን ስራሕን ኣሳልጦን ንምነየልኩም ብምሉኣትኩም ማለት እዩ። ናይ ብምሉኣትኩም ሓንቲ ደርፊ ከዓ ንፅበ ንኸውን እባ። ኩሎም። ፅበቲ፣ ናይ ብምሉኦም ከዓ ፅበቲ። ኩሎም ምዃኒ ዘለዎም። እዚ ንገብሮ ዘለና ዕላል መቸም ዝምኖ ኣይኮነን። ዋላ ደጋግመና ክንብሎ ኢና፣ ግን እቲ ዘለና ግዜ ናብ ካልኦት ኣርቲስት ማለት ናብ ካልኦት ስነ ጥበበኛታት እውን ክንበፅሕ ስለ ዝኾንና፣ ቶም ሓወይ ኣብዚኣ ክንገድፈካ። እሺ፣ ቴንክ ዩ። ኣውደ ዓመት መድረኻ ደው ኣቢልናኪ። ቴንክ ዩ፣ ቴንክ ዩ። ካብ ፋሚሊ ፈሊና። ርሑስ ኣውደ ዓመት ንዓኹም ከዓ። ርሑስ ኣውደ ዓመት። ርሑስ ኣውደ ዓወትን ዓመት። ኣሳልጦን። ርሑስ ኣውደ ዓመት። ቻው፣ ቶሚ፣ ርሑስ ኣውደ ዓመት። ርሑስ ኣውደ ዓመት። ኦኬ። ቻው።